ካብ ሐጸርት ዜናታት ቀርና አፍሪካ ኣብ ትግራይ ብዝካየድ ዘሎ ኩናት ናብ ሱዳን ዝስደዱ ሰባት ይውስኽ ከም ዘሎ ተፈሊጡ ፌደራል መንግስቲ ኢትዮጵያ ካብ ሓለፍቲ ህወሓትን ወታደራዊ መኮንናትን ከም ዝሓዘን ከም ዝቐተለን ገሊጹ ኃይልታት መንግስቲ ኢትዮጵያ ሰብኣዊ ገበናት ከም ዝፈጸሙ ኮሚሽን ሰብኣዊ መሰላት ኢትዮጵያ ብዘውፅኦ መግለፂ ኣፍሊጡ ኣብ ሶማልያ ዝርከብ ናይ ቱርክ ኩባንያ መጥቃዕቲ ተፈፂሞ ብዙሓት ተቐቲሎም ዝብሉ ጸብጻባት ክህልውናዮም ኣውስትራልያዊ ዜግነት ዘለዎ ትግራዋይ ኣብ ሕርሻን ህንፃን ስራሓት ኣውፊሩ ክሰርሕ ድሕሪ ምፅናሕ በዚ ኣብ ትግራይ ተኸሲቱ ዘሎ ኩነታት ኣብ ነፍሱን ናብ ካልኦት ተጋሩ ዝወርድ ዘሎ በደላትን ካብ ኢትዮጵያ ኣካፊሉና ኣሎ ኣብ ናይ ቃለ መሕትት መደብና ክነቕርቦ ኢና። ናይ ኢብራሂም ዓሊ ሰሙናዊ መደብ ስፖርትን ካልእ ትሕቶታት ኣለውና። ምሳናትምሑ ነበርቲ ከተማ ሲድኒ፣ ግሬተር ሲድኒ፣ ኡሉንጎን፣ ሴንትራል ኮስትን ብሉ ማውንቴንስን ወሲሕካ ማለት እዩ። ኣብዚ ሕጂ እዋን ኣብ ገለ ቦታታት ኣብ ውሽጢ እንተሃልዮም መሸፈን ኣፍን ኣፍንጫን ክገብሩ ከድልዮም ምዃኑ ተገሊጹ። ኣብ ዓበይቲ መሸጣ ድኳናት ማለት ሱፐርማርኬታት፣ ማእከላት ዕዳጋ፣ ሾፒንግ ሰንተራት፣ ሲነማታት፣ ቲያትራትን ህዝባውያን መጓዓዝያታትን ሳሎናት ስነ ፅባቐን መስተኻኸሊ ፀጉርን ቦታታት ኣምልኾን ቦታታት መፃወቲ ግጥማት ኮምፒተር እውን እቶም መሸፈኒ ዝግበረሎም ቦታታት እዮም። ካብ ሎሚ 4 ጥሪ መሸፈኒ ኣፍን ኣፍንጫን ዘይምግባር $200 መቕፃዕቲ የስዕብ። ትሕቲ 12 ዘዕድሚኦም ህፃናት ክሽፈኑ ናይ ግድን እኳ እንተኾነ ኣብ ዝከኣለሉ ኩነታት ኩሉ ሰብ መሸፈኒ ኣፍን ኣፍንጫን ክገብር ሰብ መዝኒዩ ሳውዝወልስ የተባብዑ። ኩሎም ኣብ ምቕባል ኣጋይ ዝሰርሑን ሰራሕተኛታት ቤት ቁማር ማለት ካዚኖን መሸፈኒ ኣፍን ኣፍንጫን ክወድዩ ይድለ። ቦታታት ኣምልኾ መርዓታትን ቀብርታትን እንተበዝሐ 100 ሰባት ክልዎም ገደብ ተገይርሎም ኣሎ። ሓደ ሰብ ኣብ ነፍሲ ወከፍ 4/4 ሜትሮ ኩሉ ዝብል መምርሒ እውን ክትግበሩ ተወሲኑኣሎ። ኣዳራሻት ላይታዊ ተልይታት ሙሉእ ብሙሉእ ተኸልኪሎም ኣለው። ማእከላት ምህናፅ ኣካላት ወይ ጂምናዚየም ክፍለ ትምህርትታት ካብቲ ተፈቒድሎም ዝነበረ 50 ሰባት ናብ 30 ወሪድ ኣሎ። ኣብ ደገ ዝካየዱ ምርኢታትን ሰልፍታትን ተቃውሞን እንተበዝሐ ናብ ክሳብ 500 ሰባት ከም ዝጎድሉ ተገይሩሎው። እቶም መቐመጢ ወናብርን ቲኬትን ዘለዎምን ኣብ ደገ ዝካየዱ እፅዋት ምትእኽኻባት ናብ 2,000 ሰባት እንተበዝሐ ጎዲሎም ኣለው። ሎሚ ኣብ ኒው ሳውዝ ዌልስ ካብ ውሽጢ ሓድሽ ብኮቪድ-19 ዝተለኽፈ ኣይተረኽበን። ካብ ወፃኢ መፂኦም ኣብ ሆቴል ተወሺቦም ካብ ዘለው 7 ሰባት በቲ ቫይረስ ከም ተለኽፉ ግን ተፈሊጡሎ። ብካልእ ወገን ቪክቶርያ 3 ሓደሽቲ ካብ ውሽጢ ብኮሮና ቫይረስ ተለኽፉ ሰባት ተረኺቦም። እዚ መልከፍቲ ምስቲ ናይ ብላክ ሮክ ቀለበት ዝተተሓዘ ምዃኑ ተፈሊጡሎ። ሓደ ካብ ኣብ ሆቴል ተወሺቦም ካብ ዘለዉ ብምርካቡ ኣብዚ እዋን ኣብ ቪክቶርያ 36 ሰባት እቲ ቫይረስ ከም ዘለዎም ተፈሊጡሎ። እቲ ናይ ብላክ ሮክ ቀለበት ምንጩ ካብቲ ናይ ኒው ሳውዝ ዌልስ ኣብ ኖርዘርን ቢች ዝተኸስተ ለብዒ ምዃኑ ተፈሊጡሎ። ካብ ዓርብ ለይቲ ኣትሒዙ ኣብ መንጎ ክልቲኤን ግዛኣታት ዶብ ብምዕፃው እዚ ኩነታት ንልዕሊ 60,000 ቪክቶርያውያን ካብ ኒው ሳውዝ ዌልስ ንክምለሱ ኣገዲድሎ። እቶም ተመለስቲ ኣብ ዝምለሱሉ እዋን ክምርመሩ ስለ ዝግብኦም ኣብ ልዕሊ መመርመሪ ማእከላት ፀቕጢ ፈጢሩሎ። ኣብ ብሪጣንያ ሓድሽ ዓይነት ኮቪድ-19 ኣብ ስርዓተ ጥዕናተ ሃገር ፀቕጢ ፈጢሩሉ ኣብ ዘሎ እዋን ተወሳኽን ተሪርን ቀይድታት ከም ዝህሉ ቀዳማይ ሚኒስትር ቦሪስ ጆንሰን ኣጠንቂቑ። መንግስቲ ብሪጣንያ ብተወሳኺ ወለዲ ንደቆም ናብ ትምህርቲ ክሰዱ ኣለዎም ክብል ከሎ ማሕበር መምህራን ግና ካብ ገዛ ብርሑቕ ትምህርቲ ክወሃብ ሓቲቱሎ። ሚስተር ጆንሰን ተሪር ቀይዲ ክግበር ከም ዘይቃወም ገሊጹ። But that's why I put so much emphasis, Mr. Speaker, on the continuing importance of the tiering system of mass community testing at the same time as we go forward through these tough winter months. ብሪጣንያ ማዓልታዊ ልዕሊ 57,000 ሓድሽ መልከብቲ ኮሮና ቫይረስ ይምዝገባሎ። እዚ ከምዚ ንከሎ ሎሚ ማዓልቲ ልዕሊ 500,000 ናይ ኣስትራዛኔካ ክታበት ክኽተብ እዩ። ኣብ ሰሙን 2,000,000 ሰባት ክኽተብ መደብ ተታሒዙሎ። እንተኾነ ማሕበር ሕክምና ብሪጣንያ ማለት ፒኤምኤ መንግስቲ ብዙሕ ሰብ ንምኽታብ ብዝብል ምኽንያት ካልኣይ ክታበት ምድንጓዩ ወቒሱ። በዚ ዝተገይሩ ዘሎ ኣሰራርሓ ሓደ ሰብ 2 ሳዕ ክታበት ንምውሳድ ክንዲ ኣብ 3 ሰሙን ፍልሊ ዝህልዎ ድሕሪ እቲ ቀዳማይ ክታበት እቲ ካልኣይ ድሕሪ 12 ሰሙን ክወሃብ እዩ። ሄለና ማኮን ካብ ቢኤምኤ ከም ትገልጾ መንግስቲ ምስ ዶክተራት ብዝግባእ ክዘራረብ ኣለዎ ኢላ።
What we're lacking is transparency in when and where these vaccines will be delivered. We have suffered እቲ ክታበት ማዓስን አብየን ከምዝ ውሃብ ጉልጽነት ይጎዲሉና ዘሎ ብዙሕ ናይ ምኽታብ ቃል ተኣትዩ ተዘሪቡሉ እዩ ብዙሓት ሓኻይም ኣብዚ ሰሙንን ዝመፅእ ሰሙንን ክውሃብ ዝነበሮ ካልኣይ ክታበት ክስርዙ ተገዲዶም እዮም ከም ኣጋር መሳርሕቲ ኣይተተሓሓዝናን ዘለና ከም መሳርሕቲ እንተተረኣይና ክንሕግዝ ንኽእል ኢና ጀርመን ነቲ ዘስፋሕፍሕ ዘሎ ለበዳ ኮሮና ቫይረስ ንምግታእ ዝተወሰተ ስጉምቲ ምዕፃው ኪንዮ 10 ጥሪ ክቕፅል እዩ ተባሂሉ ናይ ጀርመን ፖሊስ ነቶም ሕጊ ጥሒሶም ኣብ ዝተፈላለዩ ዓይነታት ስፖርት ዝሳተፉ ዘለዉ ንኣማኢት ሰባት ኣስተምህሮ ይሂብ ኣሎ እዚ ከምዚ ኢሉ እንከሎ ኣውሮጳውያን ነቲ ካብቲ ኣብ ሃገሮም ዘሎ ምዕፃው ሃዲሞም ናብ ካልእ ዝኸዱ Pope Francis wakisom. Oleto sui giornali, una cosa che mi ha rattristato abbastanza. I read something in the newspapers that made me very sad. ኢንተሽን እስራን ሓደን እንታይ ሒዛትና ከም ትመፅእ ኣይፈለጥናን ኩላትና ብሓባር ክንገብሮም ዝግባኣና ግና ንሓደ ሕድና ምትእልላይን ንካልኦትን ነታ ናይ ሓባር ገዛና ዝኾነት ዩኒቨርስትና ክንከናኸናን እዩ ዘለና ሓደ ዓመት ሞት ኢራናዊ ጀነራል ቃሲም ሱሌማኒ ንምዝካር ኣሽሓት ሓዘንተኛታት ኣብቲ ናብ ማዕርፎ ነፈርቲ ባቅዳድ ዘመርሕ ፅርግያ ሰልፊ ገይሮም እቲ ኣብ ወፃኢ ዝሰርሕ ናይ ኢራን ኣህዱ ሪቮሉሽነሪ ጋርድስ ዝመርሕ ዝነበረ ጀነራል ቃሲም ሱሌማኒ ምስ መራሒ ሚሊሽያ ኢራቅ ዓብዱ ማሕዲ ሙሃንዲስ ብናይ ኣሜሪካ ድሮናት እዮም ተቐቲሎም ሓደ ሓዘንተኛ እቲ ዝተፈፀመ ቅትለት ሳዕብየን ኣለዎ ኢሉ Our participation today is to mark and to condemn what the American Zionist American Zionawianin talatina nimarhtna ila magirum zqatolulu nimzikariyu eziom marhta awatiyum bisallom bidomamin meretna nechaqoinalla mengis Iraq antsar nezom ewutat marhti zqatolu terrir sugumti kwosid nhatet ጥቕሉል ዕዳ ኢትዮጵያ 2.01 ትሪልዮን ብር ከም ዝበፅሐ መንግስቲ ኢትዮጵያ ብወግዒ ገሊፁ እቲ ዕዳ እንተዘይተኸፊሉ ቀፃሊ ንዝህሉ ጠለብ ዕዳ ኢትዮጵያ ከም ዝዓፅዎ ተገሊፁ ኣሎ መጠን እቲ ዕዳ ናይቲ ሃገር ጅምላዊ ሃገራዊ እቶት ማለት ጂዲፒ 50.8 ሚእታዊ ከም ዝሽፍን እዩ ተገሊፁ ሚኒስትሪ ገንዘብ እቲ ሃገር ኣብዚ ቅንያት ኣብ ዘርግሖ መግለፂ ሰነድ ዕዳ ኢትዮጵያ ክሳብ ወርሒ መስከረም 2020 ኣብ ውሽጢ ሃገርን ወፃእን ዝተሰከመቱ ዕዳ 54.7 ቢልዮን ዶላር ከም ዝኾነ ኣብሪሁ ካብቲ 54.7 ቢልዮን ዶላር እቲ 28.99 ቢልዮን ዶላር ካብ ናይ ወፃኢ ትካላትን ፋይናንስን መንግስታትን ዝተለቃሐቱ ኮይኑ በቲ እቲ ሰነት ዝተዳለወሉ እዋን ዝነበረ ሸርፊ ወፃኢ ተሰሊዑ ኢትዮጵያ 1.06 ትሪልዮን ብር ዕዳ ናይ ወፃኢ ትካላትን ሃገራትን ከም ዝተሸከመት ተገሊፁ እቲ ዝተረፈ ካብ ውሽጢ ሃገር ዝተለቃሐቱ ዕዳ 25.7 ቢልዮን ዶላር ወይ በቲ እቲ ሰነድ ዝተዳለወሉ እዋን ዝነበረ ሸርፊ ወፃኢ 945 ቢልዮን ብር ከም ዝኾነ ተሓቢሩ ኣሎ ኢትዮጵያ ዘለዋ ዕዳ ኣብ ቁጠባ ከቢድ ሓደጋ ከም ዘንፀላለወ ዝገልፁ ሰብ ሞያ ቁጠባ እቲ 28.99 ቢልዮን ዶላር ወይ 1.06 ትሪልዮን ብር ዝስረ ዘሎ ዕድል ዕፁ ስለ ዝኾነ ኣብ ማክሮ ኢኮኖሚ እቲ ሃገር ዘውርዶ ማህሰይቲ ሕማም ርእሲ መንግስቲ እቲ ሃገር ከም ዝኾነ ይሕብሩ ኢትዮጵያ ዘለዋ ዕዳ ክትከፍል ግዜ ክውሃባ ካብ ምሕታት ኣማራፂ ስለዘይብላ ምኽፋል ምስ ዘይትኽእል ግን ኣብ ፀሊም መዝገብ ሰፊራ ቀፃሊ ንእትጠልቦ ልቃሕ ዕፆ ጠንቂ ከም ዝኸውን እቶም ሰሞያ ቁጠባ ይገሊፆም ናይ ወፃኢ ዕዳ ንክድምሰስ ኣፀጋሚ ከም ዝኾነ ዝገለፁ እቶም ሰሞያ ቀዳሞት መንግስታት ኢትዮጵያ ካብታ ዝፈረሰት ሶቪየት ሕብረት ዝተለቀቅዎ ገንዘብ ክሳብ ሕጂ ብሽም ኢትዮጵያ ኣብ ትካል ገንዘብ ዓለም ኣይኤምኤፍ ዕዳ ወፃኢ ተባሂሉ ተመዝጊቡ ከም ዝርከብ ኣብሪሆም ግብፂ ንምቕፃል ዘተ ጉዳይ ግድብ ህዳሴ ኣመልኪቱ ዝቐረበ ሰነድ ሕብረት ኣፍሪቃ ነፂጋቶ ኢትዮጵያ ሱዳንን ግብፅን ብሰንበት ብመርበብ ሓበሬታ ዝተኣከባሉ ጉዳይ ምቕፃል ዘተ ብዛዕባ እቲ ግድብ ሱዳንን ኢትዮጵያን ነቲ ብሕብረት ኣፍሪቃ ዝተሰየሙ ሰብ ሞያ ዘቕረቦ ሰነድ ክቕበላ ከለዋ ግብፂ ግና ከምዝነፀገቶ ማዕከናት ዜና ኢትዮጵያ ፀብፂበን ኣብ ኣመላላኣማይን ዓመታዊ ምሕደራን እቲ ግድብ ዘድሃበ ምይጥ ንምግባር ዝቐረበ ሰነድ ብማእከላይ ናብ ምርድዳእ ተቃሪቡ ከም ዝነበረ እንተኾነ ቀፃሊ ኣብ መፋሰስ ኒል ብዛዕባ ዝሳለጡ ልምዓታዊ ንጥፈታት ቀንዲ መበገሲቲ ኣፈላላይ ከም ዝኾነ መንግስቲ ኢትዮጵያ ኣብ ዘውፅኦ መግለፂ ሓቢሩ ኣብቲ ግድብ ዝህሉ ስምምዕ ዝተማልአ ኣብ ዘይኮነሉ ዘይፍትሓዊ ኣጠቃቅማ ኣብ ዝነግሰሉ መፋስስ
መሰል ኢትዮጵያ ዘዓጹ ክኸውን ኣይተፈቀድን ያክብል እቲ መግለጺ ኣብሪሁ